أرئيسة زينام أسلام إيرترا أبغوني إيران دو كم زبلو أفليتهم أبو غاندا زركوبو إيرتراوين سدتنياتات جهزاوتهم بو حجي علاقلق كم زلو تحبيرهم أفريقيا تقبر حجز مولو بمولو دو كم تبل أفليتهم لباوي سلامتنا يبتحكم أب كل خرنعة هاجرنا خونكم فنوانا مكتال تركبوا زخبركم تعذبتنا نلومي زتدالو زينة تزغر ولكم حابن تخلئ نمكتالكم بخبري نعدمنا نبزرزر زينة خنسجر أسلام إيرترا أبغوني إيران دو كم زبلو أفليتهم جهاديست أسلامي أستاذ يعقوب صالح أب حل استبهال إسلامو ميديا قريبو مرجعي أسلام إيرتا أب كينات ما كلاي مبرأ انتايو تبهيلو نزقرب اللحتو إيران تجفي عام بمبالة أبي قلنا دو كم زبل دقيمو أسمير اللوم أتي موسازي بلو جهاديست أسلامي أب أوروبان أمريكان أسلامي كي يعبلل أتو منغستات أسلامي نبايتو تودديرنا كي نأتو تخلكلنا وترو أبت رمضان كيناتن أغرقرن بمخفات أسلام كم زينك أساس غيرو منا النابلة يمرالوم أسلام إيرتا علامهم إسلامويت عربويت إيرتا سلزخونة ورتك ني هاجرات عرب إيرانيوم زيد كفوم تركن جران أحمدن عدتنا وريرو بيت مقدسنا قداماتنا كقاتلن كله كهناتنا كحردن كله أسلام إيرتا أبغون كوينام تقال سميم جبسي نهاجرنا أبزوررت اللؤوان أبغونا كم استسلفوا دما يذكرم أب 4 زنورو بإبراهيم سلطان زمن رح سلفي الرابطة الإسلامية مس هاجرات أعراب شركنت كم زنبورو يفلد أبشحن شعت ميتون سوسان حدن نهاجرنا إسلامويت عربويت نمقبار استبقس الجوهون بهاجرات سوريا عراق سعوديا قبطي سودان يدقف نيروم اتم حجي اب إيرتا زلو أسلامون مستوم نايدق جهادوين أسلام يصرح اللوم حزب التقرنيا جن ورتك مسؤو حاد عينت بهلن تاريخن زلو أيهداوين إيروب أوين حزبتات دويل اللوم أسلام إيرتا وترو أبغوني هاجرات أسلام دوبزبلو كينام بفليدما أبكنات إسرائيل نهاجرات أسلام أبغوني هاجرات أسلام دوم بمقبل نإسرائيل كابقص مدي كتأفق خقوص قوسون أو كساتفون تساني حميام بتوسخي أسلام إيرتا أيهودن كريستيانن كام مأكلاي مبرأ كتأفقو كابزلوم كتور دليت مس إسلاموين أشبرتو كوينو يسرحهم كابز حليفهم دما أسلام إيرتا نايتهم كريستيان أيهودن كالوت أسلام زي كون حبرة سبات بسيف زحادو إسلاموين أشبرتي أبالات كوينوم بوزحات تقرنيا كريستيانن أيهودن حاريدوم يم بوزحات أسلام إيرتا IS القاعدة الشباب نايزبهالو إسلاموين أشبرتي أبالات كم زخونو جبتتات يرقاقصون أتي أب مأكلاي مبرأ بفلاي دما أب سوريان عراقن أسلام زي كونو هزبتات بألمامه زغتلن أبي كل التشحن 15 بوزحات تقرنيا قبل بيا زحارده إسلاموي أشباري IS أبالات يوم إسلاموي أشباري IS أبي كل التشحن 15 قبل بيا 38 تقرنيا بسيف زحارده خوينو أبتي محرد إيرتاوين أسلام كم تساتفو ريبورتات يحبروم أتي جهاداوي كوجلة نتوم 39 تقرنيا قبل بيا بمجوي كسلمو زحاتتهم كوينو اتوم تقرنيا من سيات دما أين سلمن إلهم بمقبايهم بسيف تحريدهم يم كابتوم 39 تقرنيا اتوم 38 بسيف زتحريدو خوينم اتحريد دما كاملت كفتن بتقيت اتوم إسلاموين أشبرتي تقاتليهم بتوسخي أبتقوان لعلي 5 دقيقة أنسو تقرنيا بتقوجلة تجاوين تعميتن بحيلي زمسلما كوينن كابتوم إسلاموين أشبرتي خط إنسان قلعو كوالدان تجديدانين قال كابتوم بيت إسلامو أشباري زتحردو تقرنيا كاب كابيتات غاش باركا كابي شامبوكو مخانوم يفلد أب ليبيا قبطي تونسيا بوزحات تقرنيا بإيرتاوين أسلام كم زتقاتلو كلتهم كم ستأبحون يذكرم أب إيرتا كاب شحن 940 زحلف ناي أسلام تاريخ زيلا كوينو أب شحن 900 سوساتاتن 7 جن كاب مبرأ سودان كاب إيرتا تسديدهم زموت أسلام أب إيرتا كاب شحن 940 زحلف ناي أسلام تاريخ زيلا كوينو أب شحن 900 سوساتات 7 جن كاب مبرأ سودان ناب إيرتا تسديدهم زموت أسلام بحجز كم باكستان قبطي سوريا عراق سودان سعودية زبالة هاجرات أسلام تحجزهم نهاجرنا إيرتا إسلامويتن عربويتن هاجرن مقبار الرابط الجبهة زبال إسلاموين أشبرتي ودبات مسيتهم كامز نبرو يذكرن انتو خانة اتهم إسلاموين أبشحن 980 كلتن بهزباو جنبار كاب إيرتا تحقيقهم زتأفو خوينهم اتنزح جزءهم زنبرا هاجرات أسلام دما لومي تبتاتينا يركبام أبشحن 980 كلتن كاب إيرتا كاب زسقوقو جميروم دما أب هاجرات مأكلاي مبرأ كوينهم تقرنيا أم محرد كلت من اسي تقرنيا أم متباح توافيروم اللو
ኣብ ኡጋንዳ ዝርከቡ ኤርትራውያን ስደተኛታት ገዛውቶም ብውሕጅ ይዕለቕልቕ ከም ዘሎ ተሓቢሮም ጠንቀት ውሕጅ እንታይ ምዃኑ ዛጊድ እኳ እንተዘይተፈለጠ ምናልባት ብሓያል ዝናብ ዝተኸሰተ ክኸውን ከም ዝኽእል ድማ ጠርጣረሎም ኣብ ኡጋንዳ ኣብዚ እዋን ብትካል ኮሚሽን ስደተኛታት ሕቡራት መንግስታት ብሕጋዊ መንገዲ ዝተመዝገቡ ከባቢ 38,000 ኤርትራውያን ከም ዘለዉ ዛጊድ ሕጋዊ መንበሪ ዘይብሎምን ትካል ስደተኛታት ዘይፈልጦምን ቁፅሮም ብርክት ዝበሉ ብመንገዲ ኢትዮጵያ ዝኣተው ስደተኛታት ከም ዘለዉ እውን ይጥቀስ ብሰንኪ አንድነታዊ ኢሳያስ ቁፅሪ ካብ ሃገርና ዝስደዱ መንእሰያት ትግርኛ ቁፅሮም ካብ ግዜ ናብ ግዜ እናዓበየ ክመጽእ ጸኒሕሎ ኣብ ኢትዮጵያ በዘሎ መከራም ኩናት ሕድሕድን ብዘይ ሕጋውያን ደላሎ ኣሽሓት ዶላራት ከፊሉ ናብ ኡጋንዳ ዝሰገር መንእሰይ ትግርኛ ማእለያ የብሉን ብፍላይ ደቂ 16-17 ዓመት ኣሕዋትናን ደቅናን ኣብ ደባት ኢትዮጵያን ኬንያን ኡጋንዳን ብዘይ ሕጋዊ መንገድን ምስጋር ህይወት ብዙሓት ኣሕዋትናን ደቅናን ይጠፍኣሎም ነዚ መከራ ሰጊሮም ኣብ ኡጋንዳ ንዝኣተው መንእሰያት ድማ ብዘይ ስራሕን ትምህርትን ኣብ ኣዝዩ ትሑት መነባብሮን ተደርብዮም ይርከቡ ኣብ ዝተፈላለዩ ሃገራት ዝርከቡ ስደተኛታት ትግርኛ ብሰንኪ ድኽነትን ስእነትን ኣብተን ዕቑባ ረኺቦም ዝኣተውለን ሃገራት ንዘጋጥም ጥሜት ይኹን ኩናት ከምኡውን ባህርያዊ ሓደጋታት ከም ውሕጅን ምንቅጥቃጥ መሬትን ቀዳሞት ተጠቃዕቲ ይኾኑሎም ብፍላይ ኣብ ከም ሊብያ ግብፂ የመን ዝኣመሰለ ሃገራት ዝስደድ ዘሎ መንእሰይ ትግርኛ ብኣስላም ይዕመፅን ይእሰርን ከቢድ መከራን ይበፅሖን እቶም ብብዙሕ መከራ ሰጊሮም ናብ ሃገራት ኤውሮፓ ዝኣተው መናእሰይ እውን እንተኾኑ ኣብ ሃገረ ስደት ብዘይ ትምህርቲ መንበሪ ስራሕን ኣብ ጎደናታት ክደርበዩ ይግደድሎም ሎሚ ህዝብና ብፍላይ ከዓ እቲ መፍረይ ኣካል ሕብረተሰብና ዝኾነ መንእሰይ ትግርኛ ብሰንኪ እቲ ኣብ ውሽጢ ሃገር ዘሎ ኣብ ባርነት ናይ ጉዱድ ዕስክርናን ክርከብ ከሎ እቲ ዝተሰደደ ድማ ዕድሚኡ ኣብ ስደት ክውዳእን ብዘይ ሓዳርን ማሕበራዊ ህይወትን ኣብ ስደት ተበቲኑ ይርከብ ኣሜሪካ ንሃገራት ኣፍሪቃ ትገብሮ ሓገዝ ሙሉእ ብሙሉእ ደው ከም ተብል ኣፍሊጣ ሚኒስትሪ ጉዳያት ወፃኢ ኣሜሪካ ንምምሕዳር ትራምፕ ኣብ ዝለኣኾ መልእኽቲ ንዛምቢያ ንኤችኣይቪ ክትገብሮ ዝጸንሐት ሓገዝ ንኣሜሪካ ረብሓ ስለ ዘይብሉ እቲ ሓገዝ ደው ከም ዘብልዎ ኣረድዮም እስጉምቲ እዚ ኣብ ካልኦት ሃገራት እውን ግብራዊ ከም ዝኸውን ወሲኹ ጠቒሱሎም ሚኒስትሪ ጉዳያት ወፃኢ ኣሜሪካ ማርኮ ሩቢዮ ኣብዚ ጉዳይ ኣመልኪቱ ኣብ ዝሃቦ መብርሂ ናይ ኣሜሪካ ሃገራዊ ረብሓ ንምውሓስ ሕጂ እውን ከምዚ ዝኣመሰለ ስጉምትታት ክንወስድና ኢሉሎም ኣሜሪካ ንብዙሓት ሃገራት ኣፍሪቃ ሓገዛት ክትገብር ምጽናሓ ዝዝከር እዩ ትራምፕ ናብ ስልጣን ድሕሪ ምምጽኡ ግን ንኣሜሪካ ዝረብሕ ኣይኮነን ብምባል ዝበዝሕ ዝውሃብ ዝነበረ ሓገዛት ደው ከም ዘበሎ ይፍለጥ ትራምፕ ቅድሚ 2 ወርሒ ኣብ ዘውፅኦ ሓድሽ ፖሊሲ ካብ ድሕሪ ሕጂ ዝውሃብ ሓገዛት ብመንጽር ንግድን ወፍርን ንናይ ኣሜሪካ ኢኮኖሚ ኣገዳሲት ሃገር ጥራይ ከም ዝውሃብ ወሲኑ እዩ ኩለን ሃገራት ኣፍሪቃ ኣብ መወዳእታ 19 ክፍለ ዘመን ብኤውሮጳውያን ገዛእቲ ዝተፈጠራ ኮይነን ቅድሚኡ ናይ ሃገርነት መንግስትነት ስልጣንን ታሪኽን ዘይነበረን እየን ኣብ ሙሉእ ኣፍሪቃ ካብ ህዝቢ ትግርኛ ወፃኢ ናይ ስልጣንን ታሪኽ ዘለዎ ብደረጃ ብሄር ዝተወደበ ህዝቢ የለን ብተወሳኺ ሃገራት ኣፍሪቃ ኣብ 1960ታት ካብ መግዛእቲ ኤውሮጳውያን ናፃ ድሕሪ ምዃንን ሽዑ ንሽዑ ናብ ኩናትን ዕግርግርን ቅልውላውን ዕልዋ መንግስትን ሃጢመን እየን እተን ሃገራት ካብ ናይ ኤውሮጳውያን ኣሜሪካ ኤስያ ረድኤት ርእሰን ክኢለን ዘይነብራ ኮይነን ካብ 1960 ክሳብ ዝእዋን ካብ ኤውሮጳ ኣሜሪካ ቻይና ማእለያ ዘይብሉ ረድኤትን ልቓሕን ክረኽባ ጸኒሐን እተን ኤውሮጳውያን ኣብ 1880ታት ኢንዳስትሪታት ዝኸውን ጥረ ነገራት ተወሳኺ ዕዳጋ ሕሱር ጉልበት ምእንቲ ክረኽቡ ዝፈጠርወን ሃገራት ኣፍሪቃ ከይህብትማ ቅሳነት ከይረኽባ ዝገብርወን ናይ ገጸ መሬት ናይ ባህሊ ናይ ክሊማ ናይ ታሪኽ ጸገም ኣለወን ከም ኣብነት ቅድሚ መግዛእቲ ኤውሮጳውያን ወይ ቅድሚ 1880ታት ኢትዮጵያ ሱዳን ጅቡቲ የመን ሶማሊላንድ ኬንያ ዝበሃላ ሃገራት ዘይነበራ ኮይነን ሃገራት ኤውሮጳ ነተን ኣብቲ ከባቢ ዝነበራ ቀቢላታት ናብ ሓደ ብምጥርናፍ ነተን ናይ ሎሚ ሃገራት ኣፍሪቃ ፈጢረነአን ሃገራት ቅርኒ ኣፍሪቃ ብምድረበዳ ኣጻድፍ ጎቦን ዝተመልአ ስለ ዝኾነ ከቢድ ናይ ጂኦግራፊ ወይ ገጸ ምድሪ ጸገም ኣለወን ከም ኣብነት ምብራቕን ሰሜናውን ሱዳን ሶማልያ ብምሉኡ ሶማሊላንድ ጅቡቲ ምብራቃውን ደቡባውን ምብራቕ ኢትዮጵያ ምድረበዳ እዩ እዚ እተን ሃገራት እኹል መግቢ ከየፍርያ እቲ ሕብረተሰብ ተኣኪቡ ከይነብር ነንሕድሕዱ ከይረኸብን ይገብሮም ሃገራት ምብራቕ ኣፍሪቃ ብኣጻድፍን ጎቦን ዝተመልአን ኢትዮጵያ ዳርጋ ብምሉኡ ሶማሊላንድ ምዕራባዊ ሱዳን ብኣጻድፍ ጎቦታት ዝተመልአ ቦታ እዩ ብተወሳኺ እተን ሃገራት እኹል ማይ የብለንን ንመራኸብ ዝሕልፍ ወይ ናብ ባሕሪ ዘራኽብ ሩባ የብለንን በዚ ምኽንያት ድማ ካብ ንግዲ ዓለም ስንፅላ ኮይነን ብሰንኪ እቶም ጎቦታት ድማ ኣብ መንጎአንን ኣብ ውሽጠንን ንግዲ የለን ከሳብ ሕጂ ሃገር ኮይነን ክቕፅላ ዝጸንሓ ብኤውሮጳን ኣሜሪካን ብዝግበረለን ረድኤትን ክንክንን ኮይኑ እተን ሃገራት ብግዳማዊ ሓይሊ ስለ ዝተፈጠራ ነብሲ ወከፈን
ብዘይተኣማመኑ ዘይቃደው ኣማኢት ቀቢላታት ዝተመላእን እዞም ቀቢላታት ንኣማኢት ዓመታት ደም ክፋሰሱ ዝጸንሑ ኮይኖም ብሰንኪ ድማ ናይ ቀቢላን እንዳን ብዙሕነት ነተን ሓደሽቲ ሃገራት ቀርኒ ኣፍሪቃ ከይረግኣ ገይርወን እዩ ብተወሳኺ ሃገራት ቀርኒ ኣፍሪቃ ባህርያዊ ሃብቲ ዘይብለን ኣብ ርእሲ ምዃነን ብክሊማዊ ጸገማት ይጥቃዕ ኣለዋ ብጀካ ህዝቢ ትግርኛ ኣብ ቀርኒ ኣፍሪቃ ዘሎ ህዝቢ ገና ናብ ብሄር ዘይዓበየ ብኣሽሓት ቀቢላታት እንዳታት ዝተወደበ ድሑር ባህሊ ዘለዎ ናይ ስራሕ ባህሊ ዘይብሉ ዘይሰልጠነ ሰበኽሳግም ካብ ዓለም ኣዝዩ ዝተነጸለ እዩ ህዝቢ ትግርኛ ናይ ኣሽሓት ዓመታት ታሪኽ ዘለዎ ቅድሚ 3000 ዓመታት ኣትሒዙ ምስ ዓለም ንግዲ ዝጀመረ ኣብ መንጎኡ ምትእምማንን ስጡም ውዳበ ዘለዎን ናይ ስራሕ ባህልን ተጻዋርነትን ዘለዎ እዩ ህዝቢ ትግርኛ ናይ ሕርሻ ቁጠባ ቋሚ ናብራን ዓድታትን ስልጣነን ንግድን ካብ ዝጅምር ኣሽሓት ዓመታት ኣውፂሩሎም እንተኾነ ግን አንድነታዊ ኢሳያስ ንኤርትራ ካብ ዓለም ኣነጺሉን ኣድኪዩን ንህዝቢ ትግርኛ ድማ ኣደንቂሩ ናብ ኢትዮጵያ ንምሕዋስ ኤርትራ መጻኢኣ ምስ ኣፍሪቃ ምዃና ክነግረና ጸኒሑ እዩ ግና ኸ ብኢሳያስ ብኣፉ ምስ ቀርኒ ኣፍሪቃ ዞባዊ ውህደት የሌና እኳ እንተበለ እዚ ግን እቲ ምስ ኢትዮጵያ አንድነት ዝብል ዕላምኡ ንምሕባእ እዩ ህዝቢ ትግርኛ ካብ ቅድሚ ኣሽሓት ዓመታት ጀሚሩ ምስ ኤሮጳውያን እስራኤልን ንግዳውን ባህላውን ዝምድና ነይርዎን ኣለዎን ትግርኛ ስልጣነ ዓድታት ፊደላት ውዳበ ዝፈጠረ ምስ ኤሮጳን እስራኤልን ኤስያን ዝናገድ እዩ ብሕጂ ድማ ሃገርና ኤርትራ ክትህድምን ክትስልጥንን ናይ ኤሮጳውያንን ኣሜሪካን እስራኤልን ኤስያን ሽርክነት የድልያ ኣሜሪካን እስራኤልን ኣብ ልዕሊ ኢራን ዘካይድኦ ዘለዋ ምጥቃዕቲ ቀንዲ ተሓታቲ እቲ ብእስላማዊ ሽበራዊ ጉጅለ ሓማስ ኣብ ልዕሊ እስራኤላውያን ዝፈጸሞ ግፍዓዊ መጥቃዕቲ ምዃኑ ተሓቢሮም ቀንዲ መበገሲ ኩናት ኣሜሪካ እስራኤልን ኢራንን ሓማስ ተባሂሉ ዝፍለጥ ብኢራን ዝምወል እስላማዊ ሽበራዊ ጉጅለ ብ7 ጥቅምቲ 2023 ኣብ ደቡባዊ እስራኤል ብዝፈጸሞ መስካኽሒ ሽበራዊ ተግባር ምዃኑ ስዑዳዊ ጋዜጠኛ ካሊድ አልማሊኽ ሓቢሩ እቲ ጭካነ ዝተመልኦ ተግባር እስላማዊ ሽበራዊ ጉጅለ ሓማስ ንእስራኤልን ኣሜሪካን ኣብ ልዕሊ ኢራን ዘየዳግም መጥቃዕቲ ምጅማር ቀንዲ ምኽንያት ከም ዝኾነ ክግንዘባ ኣኽኢልዎን ይብል ጋዜጠኛ ካሊድ ቀንዲ ዕላማ ኣሜሪካ ንኢራን ናይ እስራኤልን ማእከላዊ ምብራቕን ሓደጋ ናብ ዘይትኾነሉ ብርኪ ምውራድ ከም ዝኾነ እቲ ጋዜጠኛ ይሕብር ኩናት ኢራን ነቲ ሓማስ ኣብ ልዕሊ ንጹሃን እስራኤላውያን ዝወሰዶ መጮይትን ግፍዓዊ ተግባርን ስዒቡ ኣብ ልዕሊ እስላማዊ ሽበራውያን ጉጅለታት ሓማስ ሒዝቦላህን ምልሻታት ሶርያን ክካየድ ጸንሐ ኣንጻር እስላማውያን ሽበራውያን ጉጅለታት ዘቕንዐ ስጉምቲ መቐጸልታ ከም ዝኾነ ተሓቢሩ ዞባ ማእከላዊ ምብራቕ ብሰንኪ ጉጉይ ቅመራ ኢራንን ተላኣኽታ እስላማውያን ሽበራውያን ጉጅለታት ሓማስ ሒዝቦላህ ሑትን ካልኦት እስላማውያን ሽበራውያን ምልሻታትን ናብ ሓደጋ ኣትያ ትርከብ ይብል ጋዜጠኛ ካሊድ ስዑዳዊ ጋዜጠኛ ካሊድ እዚ ብሰንኪ ጉጉይ ቅመራ ኢራን ኣብ ቃዛ ዝተጀመረ ኩናት ብድሕሪኡ ኣብ ሊባኖስ ኣትዩ ብምቕጻል ድማ ናብ ሶርያ ልሒኹ እንሆ ድማ ኣብ ኢራን ከም ዝበጽሐን ብድሕሪ እዚ ድማ ናብ ኢራቅ ክልሑኽ ምዃኑን ሓቢሩ እቲ ሓቂ ዝናሃለወ ከም በዓል ስዑድያ ዝበለ ሃገራት እቲ ወጥሪ ብልዝብን ብዝርርብን ክፍታሕ ከም ዘለዎ ብምሕባር መርገጺአን የፍልጥ ኣለዋ ካብዚ እንርድኦ ሓደ ዓብዪ ቁም ነገር እምበኣር ሕጂ ኩናት ዝለዓል ብቐንዱ ብሰንኪ ዘይሕጋውያን እስላማውያን ምልሻታት እምበር ከም እስራኤል ብዝበላ ሓደ ዓይነት መንነት ብዘለወን ሃገራት ከም ዘይኮነ እዩ ኣብ ማእከላዊ ምብራቕ ኣስላም ዘይኮኑ እንኩ ህዝብታት ትግርኛን እስራኤላውያንን ጥራሕ እዮም በዚ ድማ ሃገራት ኣስላም ንህዝቢ ትግርኛን ንእስራኤላውያንን ከመስልማን ከጥፋኣን ንኤርትራን ንእስራኤልን ድማ ኣስላማውያን ሃገራት ክገብራ ከይደቀሰ ሓድራ እስራኤል ብሰንኪ ወረርቲ እስላም ካብ ሃገሮም ተሰዲዶም ብምጽንሖም ኣብቲ ዞባ ህዝቢ ትግርኛ በእስላም ተኸቢቡን ተነጺሉን ንሽሕ ዓመት በእስላም ምጽናት ዓለይትን ከበባን ክፍጸሞ ጸኒሑ ምጥፋእ እስራኤል ካብ ማእከላዊ ምብራቕ ህዝቢ ትግርኛ ዳግማይ በእስላም ክንጸል ክኸበብን ምጽናት ዓለይት ክፍጸሞን መንገዲ ዝኸፍት እዩ በዚ ድማ እስራኤል እምንቲ መሓዛ ሃገርና ኤርትራን ህዝቢ ትግርኛን እያ ህዝቢ ትግርኛ ምስ እስራኤል ናይ ታሪኽ ናይ ቁጠባን ናይ ባህልን ዝምድና ኣለዎ በዚ እውን መጻኢ ህዝቢ ትግርኛን እስራኤልን ዝተተሓሓዘ እዩ ፕሬዚደንት ዶናልድ ትራምፕ ኢራን ንቀጠር እንተደኣ ኣጥቂዓታ ነቲ ኣብ ኢራን ዝርከብ ዓብዪ መኽዘን ጋዝ ክህረም ከም ዝኽእል ኣጠንቂቖም ከም ጸብጻብ ቢቢሲ እስራኤል እቲ ኣብ ኢራን ዝርከብ ናይ ዓለም ዝዓበየ መኽዘን ጋዝ ተፈጥሮ ዝኾነ ሳውዝ ፓርስ ብምህራማ ኢራን ሕደኣ ንምፍዳይ ኣብ ቀጠር ዝርከብ ናይ ጸዓት ትካል ብምህራም ከቢድ ዕንወት ኣውሪዳ እያ
ፕሬዚደንት ትራምፕ ኢራን ኣብ ልዕሊ ቀጠር ዳግማይ መውቃዕቲ እንተካይዳ ግን ኣሜሪካ ናይ ኢራን ትካላት ጋዝ ከም ተዕንዎ ኣብ ማሕበራዊ ሚድያ ኣብ ዝፀሓፎ መልእኽቲ የረድእ። ኢራን ኣብ ቀጠር ዝርከብ እቲ ዝዓበየ ናይ ተፈጥሮ ጋዝ መጻረዪ ራስ ላፋን ኢንዱስትሪ ዘካየደቶ ደብዳብ ኣብቲ ትካል ከቢድ ዕንወት ከም ዘውረደት ኣብርሂቡ። ኢራን ደጊማን ቀጠር እንተደኣ ኣጥቂዓ ኣሜሪካ ንመላእ መደበር ጋዝ ሳውስ ፓሪስ ኢራን ተራእዩ ዘይፈልጥ ከቢድ መጥቃዕቲ ክፍኑ ከም ዝኽእል ያጠንቅቕ። ፖለቲከኛታት ዓባይ ብሪጣንያ ኣብታ ሃገር ዝነብሩ ኣስላም ኣብ ኣደባባይ ክሰግዱ የብሎምን ይብሎም። ኣባል ላዕለዋይ መሪሕነት ዓቀባዊ ሰልፊ ዓዲ እንግሊዝ ሓላፊ ቤት ጽሕፈት ቀዳማይ ሚኒስተር ቴሬዛ ሜይ ነበርን ኒክ ቲሞቲ ኣስላም ናብ ኣደባባይ ወፂኦም ከይሰግዱ ክኽልከሉ ኣለዎም ክብል ተዛሪቡ። ነዚ ስዒቡ ቀዳማይ ሚኒስተር ተሃገር ኬር ስታርመር ኣባል ባይቶ ዓዲ እንግሊዝ ዝኾነ ኒክ ቲሞቲ ንህዝባዊ ጸሎት ተኸተልቲ ሃይማኖት እስልምና ናይ ዕብለላ ተግባርን ምክፍፋልን ኢሉ ብምግላጹ ካብ ስርሑ ክእል ኣለዎ ክብል ጸዊዑ። ኒክ ቲሞቲ ኣባል እቲ ዓቀባዊ ሰልፊ እናተባህለ ዝፍለጥ ኣብታ ሃገር ካልኣይ ዝዓበየ ሰልፊ እዩ። እዚ ፖለቲካዊ ሰልፊ እዚ ኣብዚ እዋን ኣብ ባይቶ ብሪጣንያ 116 ወንበራት ዘለዎ ኮይኑ ዝለዓለ ጽልዋ ዘለዎ እዩ። ብመሰረት ኣብቲ ባይቶ ዝነበሮ ውክልና እንተተራእዩ ድማ ካብ 2019 ካብቲ 650 ሓፈሻዊ መንበራት ተሃገር 365 መንበራት ሒዙ ከም ዝነበረ ይፍለጥ። ኣብቲ ጽላል ሚኒስትሪ ፍትሒ ጸሓፊ ኮይኑ ዝሰርሕ ዘሎ ኒክ ቲሞቲ ተኸተልቲ ሃይማኖት እስልምና ተሃገር ዘካየድዎ ስነ ስርዓት ኣፍጣር ኣመልኪቱ ዝሓለፈ ሰሉስ ኣብ ማሕበራዊ ሚድያ ኣብ ዘስፈሮ ጽሑፍ ከፋፋልን ዕብለላን እዩ ክብል ምግላጹ ይፍለጥ። ነዚ ስዒቡ ቀዳማይ ሚኒስተር እቲ ሃገር ኬር ስታርመር ኒክ ቲሞቲ ካብቲ ዘለዎ ሓላፍነት ክእል ኣለዎ ክብል ንኣዶ ወንበር ዓቀባዊ ሰልፊ ኬር ባዶኖክ ከም ዝሓተተ ጋዜጣ ፋይናንሻል ታይምስ ጸብጺቡ። ኣስላም ካብ ማእከላይ ምብራቅ ናብ ሃገራት ኤውሮጳ፣ ኣሜሪካን ኣውስትራልያን ኣብቶም ዝሓለፉ 30 ዓመታት ብበዝሒ ተሰደዱ ኮይኖም ኣብተን ሃገራት ብምኻድ ግና ቋንቋ ዓረብ ሸሪዓን ክትግበር ይጉስጉስ ኣለዉ። እተን ናይ ክርስቲያን ዝኾነ ሃገራት ነቶም ኣስላም ብነፃ ክሰርሑ ክነብሩን ማዕረ ዜጋታት ክኾኑን ዋላ እኳ እንተፍቀዳሎም እቶም ኣስላም ግና ልግሲ ናይተን ሃገራት ኤውሮጳ፣ ኣሜሪካን እስራኤልን ብምብዝማዝ ኣብተን ሃገራት ጅሃድ እስላማዊ ባርባራዊ ሕግታት ሸሪዓን ቋንቋ ዓረብን ክስፋሕፋሕ ብኦቢሎም ድማ እተን ሃገራት እስላማውያን ንምግባር ክሰርሑ ጸኒሖም እዮም። ካብዚ ብተወሳኺ እቶም ኣብ ቀረባ እዋን ናብ ሃገራት ኤውሮጳን ኣሜሪካን ተሰደዱ እስላም ትሕቲ ዕድመ ህፃውንቲ ክዕምፁን ኣላሁ ኣክበር ብምባል ብዙሕ ሰብ ክሓርዱን ጸኒሖም ኣለዉ። በዚ ድማ ህዝብታት ኤውሮጳ፣ ኣሜሪካን ኣውስትራልያን ኣንጻር እቶም ኣስላም ተቐይሩ ኣሎ። ኣስላም ብበዝሒ ዘለዎን ሃገራት ቁጠባ ክፈጥራን ሰላም ቅሳነትን ምትእማንን ክህልወንን ዝከኣል ኣይኮነን። እዚ ናይ ሎሚ ማእከላይ ምብራቅ ናይ ክርስቲያንን ኣይሁድን ቦታ ዝነበረ እንትኸውን ኣስላም ግና ንደቀባት ህዝብታት ብሴፍ ብምጽናትን ሰላማውያን መሲሎም ብምእታውን ድሒሮም ድማ ጅሃድ ብምእዋጅ እንሆ ሎሚ ሙሉእ ማእከላይ ምብራቅ ኣመስሊሞሞ ኣለዉ። ኣሜሪካ ኣብ መጻብብ ሆርሞዝ ንእትህቦ ናይ ሓይሊ ባሕሪ ሓለዋ ምስ ሃገራዊ መድሕን ኢንሹራንስ ንምትእስሳር ትእትልም። መምሕዳር ትራምፕ እተን ብሓይሊ ባሕሪ ኣሜሪካ ተዓጂበን ብመጻብብ ሆርሙዝ ሓልፋ መራኽብ ካብ መንግስቲ ኣሜሪካ መድሕን ክገዝኣ ዘገድድ መደብ ንምትግባር የጸንዕ ከም ዘሎ ነቲ ዝርርብ ዝፈልጡ ምንጭታት ሓቢሮም። ፕሬዚደንት ትራምፕ እቲ መጻብቦ ንኽዕጾ ተቓሪቡ ብምህላው መራኽብ ኣወሽ መጣዕረብ ደው ክብላን ስለ ዘገደደን ዋጋ ዘይተጻረየ ነዳዲ ልዕሊ $105 ንበርሚል ደይብሎ። ነዚ ንምቅላል ኣሜሪካ ነተን በቲ ኣገዳሲ መስመር ማይ ዝሓልፋ ዝደልያ ንግዳውያን መራኽብ ናይ መድሕን ኣገልግሎት ምሃብ ጽንዓት ትገብር ኣላ። ትካል ፋይናንስ ልምዓት ኣሜሪካ ወይ ኣሜሪካን ዲፕሎማት ፋይናንስ ኮርፖሬሽን ምስ ሓለዋ ሓይሊ ባሕሪ ኣሜሪካ ብምዃን ንመራኽብ ዝድግፍ ክሳብ $20 ቢልዮን ዝበጽሕ ናይ መድሕን ገንዘብ ከም ዝመደበ ኣብ መጀመርታ ዝወርሒ ኣፍሊጡ ነይሩ። ጀካዚ እቲ ምምሕዳር ሓለዋ ሓይሊ ባሕሪ ዝደልያ መራኽብ ካብ ናይ ብሕታውያን ትካላት መድሕን ኣብ ክንዲ ዝገዝኣ ብትካል ፋይናንስ ልምዓት ኣሜሪካ ብምትሕባር ዝካየድ መንግስታዊ መደብ መድሕን ክገዝኣ ዘገድድ መምርሒ ንምውፃእ ይሓስብ ኣሎ። ምምሕዳር ትራምፕ ነቲ መደብ ከተግብሮ ዲ ወይስ ኣይፋሉን ገና ኣይተፈለጠን። ላዕሎ ሰብ ነዚ እቲ ኢንዱስትሪ ከም ዝኣምንዎ ግን እተን መራኽብ ብኢራን እንተዘይተሃሪመን እቲ መደብ $10 ሚልዮን ዝግመት መኽሰብ ከምጽእ ይኽእል እዩ። በዚ መሰረት ድማ ሓይሊ ባሕሪ ኣሜሪካ ብድሮናት ሚሳይላት ብተተኮስ ዝተጻዕና ፈጣናት ጃላቡ ዝፍጽሙ ናይ ኢራን መጥቃዕትታት ከይተሃስየ ከመይ ገይሩ ኣገልግሎት ክህብ ከም ዝኽእል ንምውሳን የጽዕር ኣሎ። ክሳዕ ዝሓለፈ ሰሉስ ብሕታውያን ትካላት መድሕን ብዘይ ወታደራዊ ሓለዋን ዝግበር ጉዕዞ መጻብብ ሆርሞዝ ካብ ዋጋት መርከብ ካብ 3 ክሳብ 500 ክፍሊት ሽፋን ይህባ ነይረን። እዚ ማለት $100 ሚልዮን ዋጋ ዘለዋ መርከብ ነዳዲ ካብ 3 ክሳብ $5 ሚልዮን ክፍሊት መድሕን ትኸፍል ማለት እዩ።
ትካል ፋይናንስ ልምዓት ኣሜሪካ ናይ መድሕን መደብ ንምንዳፍ ዝገብሮ ዘሎ ናይ መጀመርያ ስራሕ ንገሊኦም ብሕታውያን ትካላት መድሕን ኣቆጢዕዎም ኣሎም ንሳቶም ብወታደራዊ ሓይሊ ዝዕጀባ መራኽብ ካብ ዕዳጋ ሽፋን ክረኽባ ይኽእል እየን ይብሎም ምስቲ ትካል ፋይናንስ ልምዓት ሌላ ዘለዎም ብዙሓት ደላሎ መድሕን ከም ዝብልዎ እቲ ትካል 100 ጥራይ ዝኸውን ክፍሊት ክሕዝ መዲብሎም እዚ ማለት $200 ሚልዮን መድሕን ዝተገበረላ መርከብ ነዳዲ ኣስታት $2 ሚልዮን ክፍሊት ማለት እዩ ይኹን እምበር ሓለፍቲ መድሕን እቲ ሓይሊ ባሕሪ ኣሜሪካ ናይ ምዕጃብ ኣገልግሎት እንተደኣ ኣዳልዩውን መራኽብ ነዳድን ካልኦት መራኽብን ብመጻብብ ሆርሙዝ ከሓልፋ ምዃነን ርግጸኛታት ኣይኮኑን ኣብ መንጎ ኢራንን ኣሜሪካን እስራኤልን ዝግበር ኩናት ሳልሳይ ሰሙን ዝገበረ ኮይኑ ተጋዲዱ ይቕጽል ኣሎ በቲ ኩናት ዋጋ ነዳዲ ዘመናዊ ድኹዕን መሰረታዊ ሸቐጥን ኣዝዩ ወሲኹ እዩ በዚ ድማ እተን ኣብ ረድኤት ካልኦት ሃገራት ተመርኪሰን ዝጸንሓ ሃገራት ኣፍሪካ ብፍሉይ እናሃሰየን ይርከብ ዝኸበርኩም ተዓዘብትና ንሎሙ ዝነበሩ ዜናታት ኣብዚ ዛዚምና ኣለና ንምክትታልኩም ብኽብሪ እናዓደምና ምስ ካልኦት ፈነወና ክንገድፈኩም ሰሰናይ ተመኒና